ዳኸ ኸበላ ሽምዓን ውልዓላ ንዝኽሪ ስዋኣትና ነብዕለላ ዓመት ዓመት ትመጽአና ኣላ ኣብዛ ዕለት ዘይኮነ ዝኽሮም ኣብ ዕለተ መዓልቲ ንዘክሮም ተጠራኒፍና ኽርዩ ዓብዪ ክብሮም ሓደራ ረክቦም ይመሓሊፎም ስዋኣትና ንሶም እንተተፈለዩ ብመንፈሶም ወትሩ ምሳና የዓዩ ጅግንነቶም ኣብ ኩሉ ሰፊሩ ፈጥፈጥ ኣቢሉ ንጸላቱ ስዒሩ ቤን እሞ ክጅምሮ ታሪኾም ክምርምሮ ነዊሕ መንገዲ ሓደራ ሕድሮም ብቐሊል ዝለዓል ኣይኮነን ዓብዪ ክብሮም ብዓቕሚ በዚኣ ደሞ ክጅምሮ ሓርበኛ ይነብርኒዩ ታሪኽ እዩ ዝውረስ ኣብቲ መሪር ኩናት ኣብቲ ረፅሚ ጠያይት ብበረርቲ ብብዝሒ ታንክታት ዘይዕገት ፈናፂግዩ ዓወታት ኣብ ኢዱ ዝጭብጥ ሓያላት ሃገራት ባህልቲ ናይ ዓለም መራሕቲ ኣብ ጐኒ ጸላእ ኮይኖም ዘተይቲ ጅግና ሓየት ግን ኣብ ዝኾነ በዓቲ ኣየራት መራክብ የቃጸል ብታሕቲ ታሕቲ እስከ ክጅምሮ ብፀሓየ ዝጀምሮ ቃልሲ ንጸላኢ ደም ኣፊሱ ዓወት ሓፊሱ ምእንቲ ዝሃገር ነዊሕ ተቓሊሱ ሓርበኛ ኣይነብርን እዩ ታሪኹ እዩ ተወራሲ ሃገረይ ክብል ንዓመታት ነይሩ ኣብ ቃልሲ ኣረኪብዩ ሓደራ ተወራራሲ መዓልቲ ለይቲ ኣብ ጽምዋ በረኻ ተኳሲ ጽምኣት ጥሜት ተጻዊሩ መሬት ክትመሲ የውጋሓ ንእሸ ቅጫ ተመሲሑ የማሲ ጽምዋ በረኻ ዝፈስስ ማይ ዘይብሉ ፈዋሲ ሓደራ ኣለና ሓደራ ስዋኣትና ንውሉድ ወለዶ ናብ ደቂ ደቅና ሓድነትና ደልዲልና ንሰጋግርና ብመጻኢ ወለዶና ብሓደ ጉዕዞ ብሓደ ፍቕሪ ሓቢሮም ኣብ ትሕቲ ጽላል ዳዕሮ ተኣኪቦም ብዛዕባ ሃገር ፍቕሪ ዘትዮም ንስኻ ጽናሕ ኣነ ክሓልፍ ኢሎም ተቓሊሶም ዓወት ዝቕሶም ዓወት ዝድራሮም 20 ሰነ መዓልቲ ስዋኣት ትኽበረላ ኩሉ ኤርትራዊ ተኣኻኽበላ ሓድነትና ፈጢርና ኣብ ሓደ ገዛ ንኾነላ የሕረድ ዘበልዎ ንጸላኢ ብዝላ ጅግንነቶም ተወሪሱዩ ናባና ይሰርሕ ይውንጨፍ ኣብዛ ምድርና ኣጆኹም ስዋኣትና ሎሚ እውን ከም ትማል ሃገር ምክልኻል ብዝኾነ ዝሕዊ ሽግራዊ ክጠፍእ ጐንፃዊ እወ ኤርትራዊ ንጸላኢ ዝጨኖ ሓዊ ስዋእ ሓወይ ሳለኻ ኰሪዐ ባንዴራይ ኣብ መላእ ዓለም የንበልብል ክኸብር ጌርካኒ ዓለም ምን ምዃነ ይትነግር ሳለኻ ዩ ጅግና እዚ ዓብዪ ምስክር ኣሎ ዝተባህለ ናይ ዓለም ኣጽዋር ክንደይ ዘይረኣና ኣብ ዝባንካ ክውርወር ተመሊስካ ኣብ መንኮብካ ጌርካ ኸተረብርብ ንዅሎም ጸላእቲ ኣብ ጕድጓዝ ዝቐብር ሓርበኛ ኣይነብርን እዩ ታሪኽ እዩ ዝውረስ ኣሓት ኣሕዋት ብጾት ብሓበራ ሓደራ ኣለና ሕድሪ ስዋኣት ኤርትራ ኣብዛ ዕለት ጥራይ ዘይኮነ ዝኽሪናብራ ዕለታዊ መዓልቲ ንፋቕር ብሓበራ ስዋኣትና ዝሰርዕዎ ኣብ ቃል ዝሰውራ እሳ እያ እታናትና ዓባይተራ ጸላእትና ደርዒሞም በብሓደ ዝነበረ ወርወራ መሬት ኮኖም ጽልግልግ ዝኾነ ናብራ ኣተዉ ከም በዓል ደርጊ ናብ ሽበራ ተጓሒፎም ወፁ ብሕስረት መከራ ጸባ ሰተዩ ጀጋኑ ደቂ ኤርትራ ዓወት በዕሉ ኣይመጽእ ናብ ቃልሲ ክዕወትየ ንተበልካዮ ንነፍሲ ትኸውን ጅግና ሓያል ተቓላሲ ሓቀኛ ውሃብ ትኸውን ግብረ መላሲ ዓወት ትቕጽል ኣብ ኩሉ ገስጋሲ ዘለዓለማዊ ዝኽሪ ንስዋኣትና ዓወት ንሓፋ ሰላሙ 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 ገናዲ
مريت سامريت وبقوي سيداتو